በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ክትህሉ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ ሰነ ዕለት 10 ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። ذكر ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲት አምላክ አደይ ልሳን አንደበት ኩነኒ ኪዳነ ምሕረት አደይ 10 ሰነ ቅድስቲ ቤተ ክርስቲያን 10 ሰነ በዛ መዓልቲ እዚኣ ንቤተ ክርስቲያን ወገናት ኣብ ዓለም ሙሉ ዓብይ ደስታ ኾነ። መላእኽቲ እውን ኣብ ሰማያት ተሓጎሱላ። በዛ መዓልቲ ሓቀኛ ምእመን ካብ ዝኾነ ካብ ንጉስ ቆስጠንጢኖስ ኣብያተ ጣዖት ንኽዕፀው ኣብያተ ክርስቲያናት ድማ ንኽኽፈቱ ትእዛዝ ወፂኡ እዩ እሞ እዛ ታሕጓስ ዝተመልአት መልእኽቲ ናብ ከተማ እስክንድርያ ከም ሎሚ ምስ በጽሐት ፈጺሞም ተሓጎሱ። ናብ ኩሉ ዞባታት ግብፂ እውን ለኣኽዋ እሞ ምእመናን ኩሎም ስለ ልዕልና ክብሪ ቤተ ክርስቲያን ደስ በሎም። ንኣብያተ ጣዖታት ዓፀውዎም ንኣብያተ ክርስቲያናት ድማ ከፈትዎም። ከም ሎሚ ድማ በዛ መዓልቲ በዓል ገበሩ። እዚ ድማ ቆስጠንጢኖስ ምስ ነገሰ ኣብ መጀመርታ ዓመቱ ነበረ። እለ እስክንድሮስ ሊቀ ጵጵስና ካብ ዝሽወም ድማ ኣብ ናይ መጀመርያ ዓመት ነበረ። ንእግዚአብሔር ኣምላኽና ምስጋና ይኹኖ ኣብ ልዕልና እውን ይቕረታውን ምሕረቱን ይኹነልና ንዘለዓለም ዓለም ኣሜን። ኣርኬ ድማ ከምዚ ይብል ሰላም ለዕለት በዓለ ፍስሓ ዘሰመይዋ ጽጉባነ ሃሊብ እደው ኣምሳለ ጣዕዋ መልእክትታተ ጽድቅ ሶበተ ዘነዋ እለ እምትካት በምክንያተ ጣዖታት ዘተኣጽዋ ኣብያተ ክርስቲያናት ኩሎን እስመዮም ተርህዋ። በረከት ናይ ቅድስቲ ቤተ ክርስቲያን ኣዴና ምስ ኩላትና ይኹን አሜን። ቅድስቲ ሶፊያን ደናግል ደቃን ከምኡውን በዛ መዓልቲ እዚኣ ቅዱሳን ደናግል ደባሞኔን ብስጣሞንን ኣያኣን ሶፊያን ብሰማዕትነት ዓረፋ ተስማዕተን ማለት እዩ። ከምዚ ድማ ኾነ ስሙ ዋርስኖፍ ዝበሃል ሓደ ሰብ ነበረ እሞ ኤጲስቆጶስነት ክሽዮም ምስ ደለዩ ድማ ሃዲሙ እዘን ደናግል ናብ ዘለዋኡ ናብ ዞባ ናባ ናብ ግሕሙን በፂሑ ኣብኡ ሓደረ። ኣብቲ ለይቲ ድማ መልአኽ እግዚአብሔር ተገሊጽሉ ንምንታይ ኣብዚ ትድቅስ ኣለኻ? ተንሲእካ ተጋደል ንዓኻን ሰማዕት ምዃን ንዝደለዩ ኩሎምን ኣኽሊል ተዳልዩ እዩ እሞ ሕጂ እውን ተላዒልካ ናብቲ መኮንን ኪድ ኣብ ቅድሚኡ ቆይምካ ድማ ክብሪ ይብፅሓዩ እሞ ብጎይታናን ብኣምላኽናን ብኢየሱስ ክርስቶስ ተኣመን በሎ። ካብቲ ኻሱ ወይ ከዓኒ ካብ ድቃሱ ምስ ነቕሐ ድማ ራእይ ከም ዝረአየ ንቅዱሳን ደናግል ነገረን። ምስ ወግሕ ድማ ተንሲኦን ምስኡ ናብቲ መኮንን ከዳ ኣብ ቅድሚ እቲ መኮንን እውን ክብሪ ብፀሓየ እሞ ብጎይታናን ኣምላኽናን ኢየሱስ ክርስቶስ ተኣመና። እቲ መኮንን ድማ ሒዙ ጽኑዕ ስቃይ ኣሰቃየን። ናብ ቤት ማእሰርቲ እውን ወሰደን የእተወን ዳጎንን እሞ ድሕሪ ቁሩብ መዓልቲ ድማ ካብኡ ኣውፂኡ ምስ ቅዱስ ዋርስኖፍ ናብ ስንሑር ለኣኸን። ኣዴን እውን ተኸተለን ነበረት። እቲ መኮንን ድማ ንኣማለኽቲ ዕጠና በለን ምስ ኣበያ ድማ ጽኑዕ ስቃይን ኣሰቃየን። እግዚአብሔር እውን መልኣኹ ልኢኹ ኣጸናንዐን ቁስልታተን እውን ፈወሰን። ብድሕሪ እዚ ድማ እቲ መኮንን ካብ ዓዱ ናብ ሃገረ ጻ ሒዝወን ከደ። ናይ ጣዖታቱ ካህናት እውን ነቶም ጣዖታቱ ከም እትረግም ስለ ቅድስቲ ዳባሞን ነገርዎ እሞ ከምኡ እውን ዮና እትበሃል ዓርካ ከም ዘላ ነገርዎ። ንሳተን ድማ ሕብሮም በብዓይነቶም ዝኾኑ ሰናይ ኣልባሳት እናሰርሓ ንምግበን ይሸጣ ነበራ። ዝተረፈን ድማ ይምፁትኡ ነበራ። እቲ መኮንን ድማ ናይ ዮና ዜና ሰሚዑ ርእሳ ብሰይፊ ንኽቆርፃ ንበዓል ሰይፊ ለኣኾ። ስምዕቱ ሰያፍ ድማ ኣውለጊስ እዩ።
نابا مسكرة بدما جزء كم جزء ملاختي برهانن تملئو رأي أمو فرحة نعاون ناب اتمكنن نخوص دادا أمبر نخي قتلا سأجاك زابير أجن زبطو بيت سبا تسنابيتو موادما صنفا ناب زبهالا هاجر وصأتمو ناب هاجر صا بصيحة دما نتمكنن رخبتو مسقدس ورسنو فنان مسعرختن أون ننعرسهم سلامتا تلواوطو እቲ ሰይፊ ኣውሎጊስ ድማ ክብር ይብጽሓዮሞ ብጎይታናን ኣምልኽናን ኢየሱስ ክርስቶስ ተኣመነ እሞ ርእሱ ቆሪጽዎ ኣኽሊል ሰማዕትነት እውን ተቐበለ ከምኡውን ነተን ቅዱሳን ደናግል ኣራእስቶን ቆረጽወን ገድላተን ፈጺመን ድማ ኣኽሊል ዓወት ተቐበላ ቅድስቲ ደባሞን ግን ጽኑዕ ስቓይ ንኸሰቒዋ ኣብ ልዕሊ መንኮራኹር ሰቐልዋ ኣብ ውሽጢ እዚ ስቓይ ድማ ንብዙሕ ዓመታት ነበረት መልአክ እግዚአብሔር እውን የጸናናዓን ይኽእላን ቁስለታታ እውን ይፍውሰላን ነበረ እቲ መኮንን ድማ ናብ ቤት ማእሰርቲ ኣእተዋ ኣብኡ ድማ ንቁሩብ መዓልቲ ጸንሐት ናብ ዝፍርዲ ሸንጎ ኣቕሪቡ ድማ ንመላእኽቲ ሰውኢ በላ ምስማዕ ምስ ኣበየቶ ድማ ርእሳ ንኽቆርጹ ኣዘዞም ርእሳ ንኽቆርጹ ካብ ከተማ ናብ ደገ ምስ ኣውፅእዋ ድማ ኣንስቲ ኩለን እናበኸያ ይኸብኣ ነበራ ንሳ ግን ፈጺሙ ደስ ይብላ ነበረ ርእሳ እውን ብሰይፊ ቆረጽዋ ከምኡውን ንኣድኣን ንሓፍታን ብሰይፊ ቆረጽወን ኣብ መንግስተ ሰማያት ድማ ኣኽሊል ዓወት ተቐበላ በረከተን ይሕደረና ከምናተን ትውዓትን ትዕግስትን ይዓድልና ኣሜን ንእግዚአብሔር ኣምላኽና ምስጋና ይኹኖ ንዓና እውን ብጸሎት እዘን ሰማዕታት ይምሓረና በረከተን እውን ምሳና ይሕደር نزلالم آمين سلام لصوفيا والأوالدها ديوامون وبست آمون يتساتفا يسن أوا لسم مثل ورسنوفا إما وينا زهاجرة صنفا إمنا وديك أشياء يكفا كما أقولها تهاك أفدره بكنفا كمون بزا معلت زيا ناي سماعت أكليموس ناي أبا كان آنن ناي إيسا كان مذكر تعرفتم يو بركتهم مسانا ينبر نزل العالم آمين نجزاوير أملخنا مسكانا يخنون عن أون بصلت كلهم قدسان ناي عليت عسرت سنة مسكلاتنا يخن نزل العالم آمين بركتهم محضرنا آمين كم دما ناي عليت عسرت حدا سنكسار نغسل ناي عسرت حدا سنة مالتيو بركتنا كلهم قدساننا سكلاتنا يخون بسم سلاسي بسم آب وولد منفس قدوس أهادو أملاك آمين عسرت حدا سنة كل تشحن عسرتن عرفتو لسماعت قدوس جلاوديوس مالت عنكي بازيون مالتيو هاجرو أنصوكي أيو أبو عبد الماوس زي بحال أبوه يغرتا أبوه عبد الماوس يبهال جلاوديوس سماعت كم يوسف ودي أو قب أزيو ملكعنيا كم يفتهن كم جديونن كأ أزيو برتعن حيال النبرة بزي كل خاء دك هاجرو أزيو مفتو ونبرو كم مفتاوم سلعلك نسألو سئلهم عبد دبابات نيت هاجر زرقحهم نتي مودادرتي زي نبرو برتعيون حيلون عبد الصباح يدنقو نبرو ንጉስ ዲዮቅልጥያኖስ ሃይማኖትኩም ከሓዱ ናብ ጣዖታት ስገዱ እናበለ ኣብ ዝመጻሉ ዝነበረ ጊዜን ሰዓትን ገላውዲዮስ ሰማዕት ምስ ቅዱስ ፊቅጦር መጽሐፍቲ ኣብ ምንባብ ይተግህ ነበረ ሰይጣን ክፍኣት ካብ ምሕሳብ ኣይዓርፍን እዩሞ ስለ ዝኾነ ከዓ ሓደ ጊዜ ከም ዓብይን ኣረጊትን ሰብኣይ መሲሉ መጽኦሞ ከምዚ ከዓ ብሎ ወደይ እዚ ንጉስ ምሕረት ዘይብሉ ጨካን ከም ዝኾነ ኣይትፈልጥን ኢኻ እዚ ምስ ሰምዕ ክጸልኣኩም እዩሞ ስቂልኩም ሕደሩ በሎ እንተኾነ መንነቱ ፈሊጦም ኦ ኣቡሃ ለሃሰት ራቅ እምኔነ أنت أبو حاسد رحق كابانا بلوه ناب نقص كيدو خا فيكتورن جلاوديوسن من قصتها زيت تسأنع مسيلوهم علو قبل تزاربو بزين هاي سيطان حساب تمليون سنيقون زنك أساقس زنبرا ديقلتيانوس بسراحن أكايدان فيكتورن جلاوديوسن أسي تقطع ሃይማኖትኩም ሓዲኩም ንጣዖታተይ ስገዱ እትገብርዎ ዘለኹም ስርዓተ ጸሎትን ምንባብ
መጻሕፍትን ግደፍዎ በሎም እንተኾነ እቶም ብፍጹም እምነት ተበጊሶም ዝነበሩ ፊቅጦርን ገላውዲዮስን ኣይከውንን እዩ ንኣምላኽ መኽሓድስ ካባና ይርሓቕ ንስኻ ዝመስለካ ክትገብር ትኽእል ኢኻ እንተ ንሕና ግን ሃይማኖትናን ስርዓት ኣቦታትናን ኣይንሓድግን ኢና በልዎ ነዚ ሰምዐ ንጉስ ክቐትሎም ደለየ እሞ እንተኾነ ግን ንቤተሰቦምን ኣዝማዶምን ፈርሐ እሞ ንፊቅጦር ናብ እስክንድርያ ገላውዲዮስ ከዓ ናብ አንዲናው ከም ዝለኣኹ ገበረ ናይ አንዲናው መስፍን ዝነበረ አርያኖስ ይሂ ሓወይ ንጉስ ዝፈትዎ ፈቲኻ ዝጸልኦ ከዓ ጸሊእካ ኣብ ግዝኣትካን ኣብ ሹመትካን ብሓጎስን ብተድላን ዘይትነብር ክብል ተዛረቦ ነዚ ቃል እዚ ዝሰምዐ ገላውዲዮስ አንሰ ይመጻእኩ ሃቤከ ከም መታስሕተኒ በቃልከ ናባኻ ዝመጻእኩ በቓልካ ንኸተስሕተኒ ድየ በሎ እዚ ኢሉ ምስ መለሰሉ ኣዝዩ ዝተቆጥዐ መስፍን ንኸፈራርሖ ኢሉ ኣብ ኢዱ ሒዝዎ ብዝነበረ ኩናት ገይሩ ኣብ ጎድኑ ሃረሞ እሞ ብሰማዕትነት ዓረፈ ብሰማዕትነት ዝዓረፈሉ ኣብ ከባቢ 304 ዓመተ ምህረት እዩ ጸሎትን በረከትን ምስኩላትና ይኹን አሜን እወ ቅድስቲ ኦርቶዶክሳዊት ተዋህዶ ሃይማኖትና ብኸምዚ ከቢድ ናይ ሞትን ህይወትን መድረኽ ሓሊፋ እያ ኣብዚ በፂሓ ዘላ ኣቦታትና ንተድላ ናይ ዓለም ንሽሞት ኮነ ንሃብቲ ክብሉ ንቤተ ክርስቲያን ኣብ ሓደጋ ኣይውደቕዋን ስለ ዝኾነ ከዓ ኣብዚ ዘለናዮ ዘመን በፂሓ ኣላ እንተኾነ ናይ ሎሚ ወለዶ ከመይ ዝዓይነቶም ሰባት ክንከውን ይግብአና ሎሚ ከም ቅዱስ ጊዮርጊስ ስጋና ንመጥሓን ከም ቅዱስ ጳውሎስ ክሳድና ንመጋዝ ከም ቅዱስ ጴጥሮስ ኣብ መስቀል ከም ቅዱስ እስጢፋኖስ ብዳርባ እምኒ እንቕተለሉ ከምቶም ዝሓለፉ ቅዱሳን ብእኩብ ኣብ ቤት ማእሰርቲ ንኣትወሉ ግዜ ኣይኮነን ዘለናዮ መድረኽ ብስጋ ኮነ ብነፍሲ ከምቲ ናይ ዘመነ ሰማዕታትን ቅድሚኡን ድሕሪኡን ዝነበረ ግዜ ኣይኮነን እንተኾነ ናይዚ ግዜ እዚ መስዋዕቲ ናይዚ ግዜ እዚ ቤት ማእሰርቲ ኮይኑ እዩ ዘሎ ካብቶም መልሓሶም እናጠዋወዩ ዝነብሩ ንግላዊ ረብሓ ክብሉ ሓለይትን ተጣበቕትን ናይ ቅድስት ቤተ ክርስቲያን ብምምሳል ንስርዓታን እምነታን ትውፊታን ክልውጡ ዘየልዕልዎን ዘይፍንቅልዎን እምኒ ዘይብሎም ሰባት ርሒቕካ ካብ እምነትካ ጸኒዕካ ንቅዱሳን ኣቦታትካ መሲልካ ምርካብ እዩ ምናልባት ኩላትና ክንፈልጦን ክንርድኦን ዘለና ሓደ ነገር ኣሎ ንሱ ከዓ ክርስቶስ ንዝመስረታን ርእሰ መኣዝናን ዝኾነት ቅድስቲ ጥንታዊት ኣጽላፋዊት ሃዋርያዊት ኦርቶዶክሳዊት ተዋህዶ ቤተ ክርስቲያንና ኣብ ትሕቲ ዝኾነ ይኹን ኩነታት ኣይትናወፅን እያ ትናወፅን ትጠፍእን ነይራ እንተትኸውን ኣብ ዘመነ ሰማዕታት ኣብ ግዜ ስደት ቤተ ክርስቲያን ምጠፍአት ህልውና እውን መቋረፀ እንተኾነ ግን ኣይተኸኣለን እቶም ብጽንዓት ዝሓለፉ ታሪኾም ምዝጉብ እዩ እቶም መከራ በርቲዕዎም ናብ ዓላውያን ዝሓበሩን ናይ ሰይጣን መሳርሒ ኮይኖም ንቤተ ክርስቲያን ዘሳልዱን ግና ኣብ መዝገባ ቦታ የብሎምን ስለዚ ንሕና ንዓና ክሕሸና ኣብ መሰረታን ሃሉ ነቦታትና ንምሰል ኣብ ኣሰሮም ድማ ንከተል ሓድሽ መንገድን ኣሰርን ካብ ምኽታል ኣዚና ንቆጠብ ኣምላኽና እግዚአብሔር ኣብቲ ስሩት መሰረት ይቁመና አሜን ጸሎትን በረከትን ናይ ቅዱስ ገላውዲዮስ ሰማዕት ምስ ኩላትና ህዝበ ክርስቲያን ይኹን በረከቱ ይሕደረና ሓያል ሰማዕት ቅዱስ ገላውዲዮስ ኣቦይ በረከቱ ምስ ኩላትና ይኹን ከምኡ ድማ ናይ ዕለት 12 ናይ ቅዱስ ሚካኤል ሰነ ዓመታዊ በዓሉ ብሰላም ኣብጽሐና ከምኡ ድማ ናይ ዕለት 12 ሰነ ንቕጽል በስመ አብ ወወልድ መንፈስ ቅዱስ አሐዱ አምላክ አሜን ቅዱስ ሚካኤል ሊቀ መላእክት 12 ሰነ በዛ መዓልቲ እዚኣ እግዚአብሔር ንሓለቓ መላእክቲ ቅዱስ ሚካኤል ኣብ ውሽጢ ነገዱ ኣብ ልዕሊ ኩሎም መላእክቲ ብብዙሕ ክብሪ ሾሞ እዚ ዝኸበረ መልአኽ ድማ ክብሪ ይብጽሓዮሞ ኣብ ቅድሚ ጎይታናን ኣምላኽናን ኢየሱስ ክርስቶስ ምእንቲ ደቂ ሰባትን ኩሉ ፍጥረትን ይልምንን ይማልድን ነበረ ካብኡ እውን በዛ መዓልቲ እዚኣ ናይ ዝኸበረ ሓለቓ መላእክቲ ሚካኤል መልአኽ ናይ መዘከርታኡ በዓል የኽብሩ ዝኽብሩሉ ምኽንያት ድማ ከምዝዩ እስክንድርያ ኣብ እትበሃል ከተማ ኣክላዎባጥራ ዝተባሃለት ንግስቲ ጓል ንጉስ በጥሊሞስ ብስም ዝሑል ዝበሃል
زحل زبهال كوكب زسرحاتو عبي مكراب نبر أمو ببعمتو سنة 12 معلتي عبت مكراب اتي هزبي تسبسيبو تأكيبو عبي بعال يقبرو نبرو عبوشت اتي مكراب اون زحل زبلو عبي ناي نحاس طاقوت نبر أمو اتي بعال أبز خبرلو معلتي بزحات فرداتات يحاردلو نبرو أبا اللي اسكندروس كساع استشملو زمن دما نتطاقوت كمزي إنا قبرو نبرو إذا دما 300 عامات محرات تفتصيمو أب مبل راوعي 100 وسطي نبرا أبا اللي اسكندروس أب كتما اسكندريا ليك أببسنا أبز شملو جيزي صادق قسطنطينوس سوون أبز نغسلو جيزي ሃይማኖት ክርስትና ስለ ዝተስፋሕፍሐት ነዚ ጣዖት ክሰብሮ ደልዩ እንሃለወ ጎስቋላታት ሰባት ከይከልእዎ ከምዚ ድማ በሎም ኣብዚ ቦታ እዚ በዓል ምኽባር ለሚድና ኢና እንሆ ቅድሚኻ 18 ሊቃነ ጳጳሳት ሓሊፎም እዮም ነዚ ልምድና ድማ ኣይለወጡልናን ኣባ እለእስክንድሮስ ግን ገሰጾምን መሃሮምን ስሕተቶም ብምግላጽ ድማ ከምዚ ኢሉ መሃሮም እዚ ጣዖት ዘይጎድልን ዘይጠቅምን እዩ ንዕኡ ዘምልኽ ድማ ንሰይጣናት የምልኽ ምኽረይ እንተትሰምዑስ ኣቐዲሙ ከም ዝነበረ ገይረ እዚ በዓል ክሰርዓልኩም እየ እዚ ድማ ነቲ ጣዖቱ ንስበሮ ነቲ ምኹራብ እውን ንባርኮ እሞ ብስም ዝኸበረ መልኣኽ ሓለቓ መላእክት ቅዱስ ሚካኤል ቤተ ክርስቲያን ጌርና ንኽንስይሞ እዩ በሎም ንሕና ድማ ነዚ ዓብይ በዓል ንሰርዕ እቶም ዝሕረዱ ኣብዑርን ኣባጊዕን ድማ ብስም ዝኸበረ መልኣኽ ሓለቓ መላእክት ቅዱስ ሚካኤል ንድኻታትን ንሰጸጎምን ንዝጠመዩን ንህቦ በሎም እቶም ህዝቢ በዚ ተመሊሶም ድማ ቅዳሴ ቤተ ክርስቲያን ተኸናወነ ዓብይ በዓል እውን ገበሩ እቲ በዓል እውን በብዓመቱ ንኽኽበር ተሰርዐ ኣመላድነቱ ምስኩልና ህዝበ ክርስቲያን ይኹን ናይ ቅዱስ ሚካኤል ኣቦና ምስኩላትና በረከቱ ይሕደር ኣሜን ኣርኬ ድማ ሰላም ለሚካኤል መሃሪ ውእቱ ወተኣዛዚ ለሰብእ በዲበ ሰናይቱ ለቀርነዝንቱ መልአክ በድምፀ ንፋቱ በከመ ኮነ ቀዳሚ ውስተ ሰማያት ዕርገቱ ለእግዚአብሔር ይከውን ዳግመ ምጻቱ ሰነ 12 ዝኽበሩ ተወሰኽቲ በዓላት ቅዱሳን ቅዱስ ላሊበላ ቅድስቲ አፎምያን ቅዱስ እንድራኒቆስን ኣባ እለእስክንድሮስ ሊቅ ኣባ ቄርሎስ ሊቀ ጳጳሳት ኣባ ዮስጦስ ከምኡውን ወርሓዊ በዓል ድማ ኣባ ሳሙኤል ዘዋልድባን ብዙሓት ኣለውን በረከተ ማሕደራና ኣሜን እግዚአብሔር ኣምላኽና ምስጋና ይኹኖ ንዓናውን ብጸሎት ቅዱሳኑ ይምሓረና በረከተ ማሕደራና ጸሎቶም ይርዳእና ናይ ኩሎም ቅዱሳን ስንክሳር ዘንበብናዮም ኣሜን ስንክሳር ልሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን زودق زنتبه كابنابا كاب كله بأف قدسان تقال ملاك تأرملي آمين وآمين ولكل ملاك تسماي أبو نزب السمايات يتقدس مكاتم ساعة من قصدك ويكون فكارك بكما بسماي كما هو من درسي سعين زرل لألتنا هابين يوم هدق لنا أبسان وجقاينا كمان هناني نهدق لزا أبسرنا إتابع أن أجزئ السمان صوت الله تننو والهن كلوكي اسم زي أكي اتمنك سعيلو سبحات العالم عالم عمين بسلام قدس جبريل ملاك أوزيت يا مارم سلام لتشي دينجر بهناتشو دينجر بسقاش مجزا ورسبا سلام لتشو بروك تأنت مارسو بروك فلاكرسكي دافسي فسيت أو مارم تتقام توداس من توكلو لأرزاور مسلك سألو صليها فكر ولتشي يسوس كريستوس كما يسرى لنا تعوني تمايز أنه كتماس أنه كرانكي سبحات لك زاوير ولا ولاريستو دينجل ولا مسكالو كبور آمين آمين ليكن